أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና። ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ማዕሪፈት ኣሽራጥ ሳዓ፣ እንተ ደኣ ኣሽራጥ ሳዓ ሓደ ሰብ ፈሊጡ ይፈልጥ፣ እዛ ኣዱንያ እዚኣ ቀረባ ምዃና፣ እዛ ኣዱንያ እዚኣ ሓጺር ምዃና ዕድሚኣ፣ እዚ ኩሉ ዝወሰድናዮ፣ ኩሉ እዚ እንታይ ትምህርቲ ካብኡ ወሲድና፣ እዛ ኣዱንያ እዚኣ ወላ እውን እንተነወሐት ሓጻር እያ፣ ካልእ ዓለም ኣሎ ዝጽበየና፣ እዚ ዓለም እዚ ድማ መጻኢ እዩ፣ ጥርጥር ደይብሉ። ኣሕዋተይ፣ እቲ ሒዝናዮ ዘለና ደርሲ ብዛዕባ ምልክታት ናይ የውመል ቅያማ፣ ናብቲ ደርሲ ንሕለፍ፣ እቲ ዝተረፈ ምእንቲ ክንርእዮ። الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ እዚ ሒዝናዮ ዘለና ድሩስ ብዛዕባ ምልክታት ናይ የውመል ቅያማ፣ ምልክታት ናይ ምጽኣት ዓለም፣ እዛ ዓለም እዚኣ ተወዳኢት ምዃና፣ እዚኣ ተወዲኣ ድማ ካልእ ዓለም ይጽበየና ከም ዘሎ፣ እቲ ዓለም እቲ እዩ እቲ ናይ ዘልኣለም ዓለም ዝበሃል። ሊዛሊከ ረቡና ስብሓንሁ ወተዓላ ነዛ ኣዱንያ እዚኣ ወላ እውን ኣብኣ እቲ እስላማይ ይኹን እቲ ንዕኡ ድግዝኦ፣ ንዕኡ ድምእዘዞ ይኹን፣ ነቲ ንዕኡ ደይግዝኦ ይኹን፣ ረቡና ስብሓንሁ ወተዓላ ይረዝቆ፣ የብልዖ፣ የስትዮ፣ ጥዕና ይህቦ። ግን እዚ ኩሉ እዚ ምልክት ናይ ፍቶት ኣይኮነን። እቲ ምልክት ናይ ፍቶት እንታይ እዩ? እቲ ንዚ ፈሊጡ ናብ ረቢ ስብሓንሁ ወተዓላ ተወጅህ ዝገበረ፣ እቲ ንዚ ፈሊጡ ናብ ረቢ ስብሓንሁ ወተዓላ ምእዙዝ ዝኾነ፣ ንሱ እዩ እቲ ዝዓበየ ባርያ ናይ ረቢ ስብሓንሁ ወተዓላ፣ ዝቐረብካ ናብ ረቢ ስብሓንሁ ወተዓላ ክገብረካ ድኽእል። ኣሕዋተይ፣ ክሳብ ሎማዓንቲ ብዙሕ ምልክታት ናይ የውመል ቅያማ ዝወረደ ዝረኣናዮ ብዓይንና ብዙሕ ብዛዕባኡ ጠቒስና። ሎሚ እውን ናብቲ ደርሲ ናትና ኢና ንቕጽል ዘለና። ሓድሽ ደይረኣናዮ ድማ ብዛዕባ ምልክታት ናይ የውመል ቅያማ ክንወስድ ኢና። ካብቲ ምልክታት ናይ የውመል ቅያማ እተረኣየ ከምኡ እውን ዝረኣይ ዘሎ፣ ነቢ ሰለላሁ ዐለይሂ ወሰለም ዝነገሩና እንታይ እዩ ኢሎም? ኣነቢ ዐለይሂ ሰላቱ ወሰላም፣ ከስረት ልቀትል ኢሎም። ቅትለት ክበዝሕ ኢሎም። ኣላሁ ኣክበር። እዚ ዓቢ ምልክት ነቢ ሰለላሁ ዐለይሂ ወሰለም ነቢ ምዃኖም፣ ልኡኽ ናይ ረቢ ስብሓንሁ ወተዓላ ምዃኖም፣ እቲ ድዛረብዎ ዘረባ ካብ ረቢ ስብሓንሁ ወተዓላ ድመጸ፣ ካብቲ ፈጣሪ፣ ነዚ ዓለም እዚ ብጥበብ ድፈጠሮ ፈጣሪ፣ ካብኡ ድመጸ ምዃኑ ዘረብኦም ትፈልጥ ማለት እዩ። ስለዚ እቲ ነቢ ዐለይሂ ሰላቱ ወሰላም ድበልዎ፣ ሓንቲ እውን ትኹን ኣብ መሬት ኣይትወድቕን እያ፣ እንታይ ደኣ ኩሉ ትኽክል፣ ያኒ ናይ ብሓቂ እንታይ ይኸውን ማለት እዩ፣ እቲ ዝበልዎ ብትኽክል ይመጽእ። ስለዚ ካብቲ ዝበሉና ከስረት ልቀትል ኢሎም ኣነቢ ዐለይሂ ሰላቱ ወሰላም። እንታይ ኢሎም ነቢ ዐለይሂ ሰላቱ ወሰላም? ላ ተቁሙ ሳዓ ሓታ የክሱረ ልቀትል ኢሎም። የውም ኣልቅያማ ኣይትመጽእን እያ ክሳብ እንታይ ዝኸውን? ክሳብ ምቅታል ዝበዝሕ ኢሎም ኣነቢ ዓለይሂ ሰላቱ ወሰላም። ኣላሁ ኣክበር። ሓታ የክቱረ ልሀርጅ ኢሎም ኣነቢ ዓለይሂ ሰላቱ ወሰላም። እቶም ሰሓባ ኢሎሞም ነቢ ዓለይሂ ሰላቱ ወሰላም፣ እንታይ ማለት እዩ ሀርጅ ኢሎሞም። እንታይ ማለት እዩ ሀርጅ ኢሎሞም ኣነቢ ዓለይሂ ሰላቱ ወሰላም። ቃለ ልቀትል፣ ምቕታል ክበዝሕ እዩ ኢሎም ኣነቢ ዓለይሂ ሰላቱ ወሰላም። ዓጂብ። ብዛዕባ እዚ እንድሕር ዳ ርኢና፣ ናይ ዝሓለፈ ክንደይ ታሪኽ ወሲድና፣ ከመይ ዓይነት ምቅታል ከም ዝነበረ፣ ከምቲ ዝጠቐስናዮ ናይ እተተር ክኣትዉ እንከለዉ ክሳብ ክንዲ ምንታይ ሰብ ከም ዝቐተሉ፣ ከምኡ እውን መታን ብዓይንና ዝረኣናዮ ክኾነልና ድማ ኣብዚ እዋንና እስኪ ንርኣይ። ኣብዚ እዋንና እዚ ክንደይ ዓይነት ምቅታል ኣሎ ኣሕዋተይ። ሰብ ንምንታይ ቀቲሉ ኣይፈልጥ፣ ንምንታይ ተቐቲሉ ኣይፈልጥ። ውግእ በዚሑ፣ ሰብ ነንሕድሕዱ ይቃተል። ኣብ ዝኸድካዮ መንገዲ እንታይ ይኸውን ማለት እዩ? ሰብ ይረግፍ ኣሎ። እዚ ምቅታል እዚ፣ እዚ ሞት እዚ እንታይ እዩ ዘረድኣካ? እዚ ቁርብ ናይ ዓላማት የውም ኣልቅያማ፣ ዓላማት ናይ የውም ኣልቅያማ፣ ምልክት ናይ የውም ኣልቅያማ ትቐርብ ከም ዘላ እዩ ዘረድኣካ እዚ ጉዳይ እዚ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ተውጂህ ሂቦምና፣ ኣብዚ እዋን እዚ ክኸውን እንከሎ ሞት ዝበዝሓሉ እዋን እንታይ ክንገብር ኣለና ኢሎም፣ ምቅታል ዝበዝሓሉ እዋን እንታይ ክንገብር ኣለና ኢሎም ኣነቢ ዓለይሂ ሰላቱ ወሰላም ኢሎምና። ዒባዳ ናብ ረቢ ስብሓንሁ ወተዓላ ክንገብር ከም ዘለና። እሞ ኣብዚ እዋን እዚ ዒባዳ እንድሕር ደኣ ትገብር ኮንካ፣ ኣብቲ ቅትለት ዝበዝሓሉ እዋን እንድሕር ደኣ ዒባዳ ትገብር ኮንካ፣ ልክዕ ከም ናብ ነቢ ሰለላሁ ዓለይሂ ወሰለም ሂጅራ ዝገበርካ፣ ናብኦም ከም ዝኸድካ ረቢ ስብሓንሁ ወተዓላ ይሓስበልካ ኢሎምና ኣነቢዩ ሰለላሁ ዓለይሂ ወሰለም። እዚ ኩሉ እዚ እንታይ እዩ ዘረድኣካ? እዚ ጉዳይ እዚ ቁርበ ልቅያማ፣ እዛ ቅያማ እዚኣ ኣብ ኣፍ ደገ ከም ዘላ ክንጥንቀቐላ ከም ዘለና የረድኣና። ከዛሊካ ካብቲ ነቢ ሰለላሁ ዓለይሂ ወሰለም ዝነገሩና ድማኒ ካብቲ ዓላማት ናይ የውም ልቅያማ እንታይ ኣለና? ተቃሩበ ዘማን። ኣላህ፣ እዚ ድማኒ ዓጂብ፣ ግዜ ክቀራረብ ኢሎም ነቢ ሰለላሁ ዓለይሂ ወሰለም። ድሕር ደኣ ርኢናዮ ሕጂ ግዜ ከመይ ኢሉ ይሓልፍ? ልክዕ ከምዚ ሓንቲ መዓልቲ ከም ሓንቲ ሰዓት ኮይና፣ ልክዕ ከምቲ ነቢ ሰለላሁ ዓለይሂ ወሰለም ድበልዎ። እንታይ ኢሎምና ነቢ ዓለይሂ ሰላቱ ወሰላም? ላ ተቁሙ ሳዓ ሓታ የተቃረቡ ዘማን ኢሎም፣ ክሳብ ግዜ ዝቀራረብ ኢሎም። ኣላሁ ኣክበር። በል ኢሎምና ነቢ ዓለይሂ ሰላቱ ወሰላም፣ ተኩኑ ኣሰነቱ ከሻህር ኢሎም። ወርሒ ከም ምንታይ ክትከውን እያ ኢሎምና ነቢ ዓለይሂ ሰላቱ ወሰላም? ዓመት እንታይ ኢሎምና ነቢ ዓለይሂ ሰላቱ ወሰላም? ዓመት ከም ወርሒ ክትከውን እያ ኢሎምና። ወርሒ ከም ሰሙን ክትከውን እያ ኢሎምና ነቢ ዓለይሂ ሰላቱ ወሰላም። ዳሕራይ እንታይ ኢሎም? ሰሙን ከ ከም ሓንቲ መዓልቲ ክትከውን እያ፣ ሓንቲ መዓልቲ ድማ ከም ሓንቲ ሰዓት ክትከውን እያ ኢሎምና ነቢ ዓለይሂ ሰላቱ ወሰላም። ሕጂ እንድሕር ደኣ ርኢናዮ ክንዲ ምንታይ ግዜ ይሓልፍ ኣሎ፣ ክንዲ ምንታይ ግዜ ይጎይይ ኣሎ። ያዕኒ ሎማዓንቲ መሰለን እንድሕር ደኣ ጅምዓት ኮይና፣ እዛ ጅምዓት እዚኣ ከመይ ኢላ ሓሊፋ መይሳ ተኻልኣይቲ ጅምዓት ተርክበካ። ወርሒ ትመጽእ፣ ወርሒ ትኸይድ፣ ዓመት ይኸይድ፣ ዓመት ይመጽእ፣ ከምዚ እንዳበለ እቲ ግዜ ይጎይይ ኣሎ። ጠብዓን እዚ ኩሉ ምጉያይ ናይዚ ግዜ እዚ ናብ ምንታይ እዩ ዘቕርበና ዘሎ? ናብ ረቢ ስብሓንሁ ወተዓላ እዩ ዘቕርበና ዘሎ። ስለዚ ኣሕዋተይ፣ እዚ እውን ካብቲ ነቢ ዓለይሂ ሰላቱ ወሰላም ዝነገሩና ብዓይንና ንሪኦ ዘለና ምጉያይ ናይ ግዜ፣ ብዓይንና ንሪኦ ዘለና ሓደ ካብቲ ነቢ ዓለይሂ ሰላቱ ወሰላም ዝጠቐሱልና እንታይ እዩ ማለት እዩ? ዓላማ ካብቲ ናይ ዓላማት ኣልቅያማ እዩ። ካብቲ ዓላማት ናይ ቅያማ። ሊዛሊካ ያ እኽዋን፣ እዚ ግዜ ከምዚ ኢሉ ክጎይይ እንከሎ፣ እንድሕር ደኣ ዘይተጠቀምካሉ፣ እንድሕር ደኣ ዓመት ከም ወርሒ ትኸውን ኮይና፣ እሞ ኸዓ ዓመት እዚኣ እንድሕር ደኣ ስቕ ኢልካ ናፍትን ናፍትን እንድሕር ደኣ ኣጥፊእካያ፣ በረካ ደይብሉ እዋን ስለ ዘለና፣ እዚ እዋን እዚ እንድሕር ደኣ ዘይተጠቂምካሉ ካብ ዕድሜኻ እዩ። ኣብ ረቢ ስብሓንሁ ወተዓላ ምስ ከድካ እንታይ ደይብልካ ክትበጽሕ ኢኻ ማለት እዩ። ብዘይ ሓሰናት ስለ ትበጽሕ፣ ነዚ እዋን ድጓየየሉ ዘሎ እንታይ ክትገብር ኣለካ? ክትቀላጠፍ ኣለካ ምስኡ። ምእንቲ እንታይ ክትእክብ? ሓሰናት ምእንቲ ክትእክብ። ምእንቲ እንታይ ክትእክብ? ምእንቲ ያዕኒ እቲ መጽሓፍ ናትካ ኣብ የውም ልቅያማ ናብ ረቢ ስብሓንሁ ወተዓላ ትመጸሉ እዋን እንታይ ክመጽእ ምእንቲ መሊኡ ብዚክር ናይ ረቢ ስብሓንሁ ወተዓላ፣ ብሰላት፣ ብዒባዳ፣ በዚታት ምእንቲ ክመልእ ምእንቲ እንታይ ክትገብር ኣለካ? ያዕኒ ክትጓየይ ኣለካ ናብ ዓመል ሳልሕ። ከዛሊካ ካብቲ ነቢ ሰለላሁ ዐለይሂ ወሰለም ዝጠቐሱልና ድማ እንታይ ኣለና? ክመጽእ እዩ ዝበሉና ነቢ ዐለይሂ ሰላቱ ወሰላም እንታይ ኣሎ? ተቃሩብ ኣልኣስዋቅ ኢሎምና ነቢ ዐለይሂ ሰላቱ ወሰላም። ዓጂብ። እዚ እውን ብዓይንና ንሪኦ ዘለና ኣብዚ እዋን እዚ ማለት እዩ። ወላሂ እዚ ያ እኽዋኒ እንታይ እዩ ዘረድኣካ እንድሕር ደኣ ኢልካ፣ እዚ ስድቅ ነቢይ ሰለላሁ ዐለይሂ ወሰለም ወስድቅ ሪሳለትሂ፣ እቲ ሓቅነት ሪሳላ ናይ ነቢ ሰለላሁ ዐለይሂ ወሰለም ዘርኢ ጉዳይ ማለት እዩ። እዚ ቀደም እንድሕር ደኣ ርኢኻዮ፣ ካብ ሹቕ ናብ ሹቕ ንኽትከይድ እንታይ እዩ ነይሩ? ካብ ሓደ ገዛኻ ናብ ሹቕ ንኽትከይድ ነዊሕ እዋን ይወስደልካ ነይሩ ማለት እዩ፣ ወይ ድማ ዝተረሓሓቐ ነይሩ። ድሕር ደኣ ርኢና ኣብዚ እዋንና እዚ ላኪን ኣብ ኩሉ ከባቢ ሹቕ ደይብሉ የለን። ካብ ሹቕ ናብ ሹቕ ድማ ድበዝሕ ዓይነታት እኳ ዝመልኦ ኣስዋቅ ኣሎ ማለት እዩ። እዚ እንታይ እዩ ዘረድኣካ? እዚ እቲ ነቢ ዐለይሂ ሰላቱ ወሰላም ዝበልዎ ተቃሩብ ኣልኣስዋቅ፣ እዚ ካብቲ ዓላማት ናይ የውም ኣልቅያማ ሓደ ካብኡ እዩ። ኣላሁ ኣክበር። ረኣይዎ፣ ያኒ ሹቕ እከለ፣ ሹቕ እከለ፣ ሹቕ እከለ እንዳተባሃለ ኣብ ሓደ ከባቢ ክንዲ ምንታይ ድኸውን ኣስዋቅ ኣሎ ማለት እዩ። ብዙሕ ኣስዋቅ ኣሎ። እዚ ሓደ ካብቲ ነቢ ዐለይሂ ሰላቱ ወሰላም ዝነገሩና እንታይ እዩ ማለት እዩ? እዚ ዓላማ ምን ዓላማት የውም ኣልቅያማ እዩ ማለት እዩ። ከዛሊካ ካብቲ ነቢ ሰለላሁ ዐለይሂ ወሰለም ዝነገሩና ድማ እንታይ ኣለና? ظهور الشرك في هذه الأمة። ዓጂብ። ኣብዛ ኡመት መሓመድ ሰለላሁ ዐለይሂ ወሰለም እንታይ ክረኣይ ኢሎምና ነቢ ዐለይሂ ሰላቱ ወሰላም? ሽርክ ክረኣይ ኢሎምና። ሱብሓነላህ። ረቢ ሱብሓነሁ ወተዓላ ንዛ ኡማ እዚኣ ድሕሪ ተውሒድ ምስ ሃባ ብድሕሪኡ እንታይ ትኸውን ማለት እዩ? ካብዚ ተውሒድ እዚ ናብ ሽርክ ትኸደሉ እዋን ክመጽእ ኢሎምና ነቢ ሰለላሁ ዐለይሂ ወሰለም። በል ነቢ ዐለይሂ ሰላቱ ወሰላም እንታይ ኢሎም? ቅያመ ሰዓ ኣይመጽእን እዩ ክሳብ ቀባኤል ኣለዉ። ቀባኤል ካብ ኡማ ናይ ሙሓመድ ሰለላሁ ዐለይሂ ወሰለም ሲ፣ ያኒ ቀቢላታት ማለት እኳ እዩ። ቀቢላታት ናብ ምንታይ ክቕየራ እየን ኢሎም ነቢ ዐለይሂ ሰላቱ ወሰላም? ናብ ሽርክ ክቕየራ እየን ኢሎም። ተውሒድ ገዲፎም ሲ ናብ ምንታይ ክኸዱ እዮም ኢሎም ነቢ ዐለይሂ ሰላቱ ወሰላም? ናብ ሽርክ ክኸዱ እዮም ኢሎምና ማለት እዮም። እዚ እኽዋኒ እንድሕር ደኣ ርኢናዮ፣ ዓላ ሰቢል ኣልኣፍራድ እንድሕር ደኣ ርኢና፣ ናይ ነፍሲ ወከፍ ሰብ እንድሕር ደኣ ርኢና፣ ኣብዚ ኡማ እዚ ክንደይ ሽርክታት ተረኺቡ ኣብዚ እዋን እዚ እንድሕር ደኣ ርኢና፣ ገለ ሰባት ንቐብሪ ድሰግዱ ሰባት ኣለውና፣ ገለ ሰባት ንምንታይ ድሰግዱ ኣለውና? ንደሪሕ ድሰግዱ ሰባት ኣለውና፣ ገለ ሰባት እንታይ ድገብሩ ኣለውና? ንሸጀር ድሰግዱ ሰባት ኣለውና፣ ገለ ሰባት ኣለውና ጠቕላላ ካብ እስልምና ወፂኦም ድማ ናብ ምንታይ ድኣተዉ? ናብ ካልእ ዓይነት ኣድያን ድኣተዉ ድማ ኣለውና። እዚ ብምሉእ እዚ እንታይ እዩ ዘረድኣካ ማለት እዩ? እዚ ብምሉእ እዚ ካብቲ ቁርበ ኣልቅያማ፣ ቅያማ ትቐርብ ከም ዘላ እዩ ዘረድኣካ። ቅያማ ትቐርብ ከም ዘላ እዩ ዘረድኣካ። እዚ ድማ ሓደ ካብቲ ስድቂ ቀውል ነቢይ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም ዝበልዎ ሓቅነት ዘለዎ ጉዳይ ምዃኑ ዘረድኣካ ሓደ ነገር እዩ ማለት እዩ። እዚ እውን ተራእዩ ወይ ይረኣይ ኣሎ ኣብዚ እዋንና እዚ። ክንደይ ሰባት ኣብ ምንታይ ዘጥለቕለቑ ሰባት ኣለዉ ማለት እዮም። ኣብ ሽርክ ዝወደቑ ሰባት ብዙሓት ኣለዉ። እዚ ሓደ ካብቲ ዓላማት ምልክታት ናይ የውመል ቅያማ እዩ። ከዛሊካ ካብቲ ነቢይ ሰለላሁ ዐለይሂ ወሰለም ዝነገሩና ምልክታት ናይ የውመል ቅያማ ድበሉና ድማኒ ክመጽእ እዩ ክረኣይ እዩ ድበሉና ድተረኣየ ኣብዚ እዋንና ከኣ እንታይ ኣሎ? ከስረት ልፉሕሽ ኢሎም ነቢይ ሰለላሁ ዐለይሂ ወሰለም፣ ወይ ظሁር ልፉሕሽ ኢሎም ነቢ ዐለይሂ ሰላቱ ወሰላም፣ ወቀጢዐት ራሒም ወሱእ ልጅዋር። እንታይ ክመጽእ ኢሎም ነቢ ዐለይሂ ሰላቱ ወሰላም? ፉሕሽ፣ ሕማቕ ዘረባ። ሕማቕ ዘረባ ይበዝሕ ኣብ ደቂ ሰባት ኢሎም። ሓታ ከምቲ ንርእዮ ብዙሕ እዋን ኣሎ፣ ሓደ ሰብ ምስ ዓርኩ ክራኸብ እንከሎ ወይ ምስ ዝፈልጦ ሰብ ክራኸብ እንከሎ፣ እቲ ሰላም ኣበሃህላ ናቱ ክንዲ ኣሰላሙ ዓለይኩም፣ እቲ እስልምና ዘምጽኦ ሰላም ኣበሃህላ ክንዲ ዝብል፣ ኣንታ ወዲ ከምዚኣ፣ ኣንታ ወዲ ከምዚ ገለ እንዳበለ ሕማቕ ዘረባ እንዳተዛረበ፣ እቲ ተባሃላይ ድማኒ ክንዲ ዘጉህዮን ደሕምሞን ነቲ ጉዳይ እንታይ እንዳኾነ የብሎ ማለት እዩ፣ እንዳሰሓቐ ነቲ ጉዳይ ይቕበሎ ማለት እዩ። እዚ እንታይ እዩ ማለት እዩ? ያኒ እንቀለብ ኣልማዕሩፍ ኢላ ሙንከር ወልሙንከር ኢላ ማዕሩፍ። እቲ ማዕሩፍ ሰናይ ተግባር እንታይ ኮይኑ? ናብ ሕማቕ ተቐይሩ። እቲ ሕማቕ ተግባር ድማኒ ናብ ሰናይ ተቐይሩ። ድሕር ደኣልካዮ፣ እዚ ሲ በዴኻ እንዳጸረፈ እዩ ዝጽውዓካ ደሎ፣ እንታይ ጉዳሚ እዩ እንድሕር ደኣልካዮ፣ ኖ፣ ጻወት እንዲ ደሎ ዓዲ፣ ወላ ሓንቲ እንታይ ሽግር ኣለዎ ይብለካ። እዚ እንታይ እዩ ዘረድኣካ? ያኒ ዩስቢሑ ልማዕሩፉ ሙንከረን ወልሙንከሩ ማዕሩፈን፣ ከምዚ ዓይነት እዋን ንበጽሓሉ። እዚ ድማ ብዓይንና ንሪኦ ዘለና ኣብዚ እዋንና እዚ ማለት እዩ። ከስረት ልፉሕሽ፣ ተዛራባይ ክዛረብ እንከሎ ብሕማቕ ይዛረብ፣ ክጅምር እንከሎ ብሕማቕ ይዛረብ። በል እቲ ሕማቕ ዘረባ እንታይ ኮይኑ ናብ ደቂ ሰባት? ያዕኒ ከምዚ ኖርማል ዓይነት ኮይኑ ማለት እዩ። ወላ ሓንቲ እንታይ ልሙድ እንድዩ፣ እንታይ ኣለዎ እሞ ከምዚ እንተበለ። ነዴኻ እንዳጸረፈ፣ ኣንታ ወዲ ከምዚ ገለ እንዳበለ እንዳጸረፈካ እንከሎ፣ ኣንታ ወዲ ከምዚ እንዳበለ እንዳተጻረፈካ እንከሎ፣ እንዳተዛረበካ እንከሎ፣ እዚ ጉዳይ እዚ እንታይ ይኸውን ማለት እዩ? ላላ ይጽውዓኒ እኮ ዶ ዘሎ ዓርከይ ስለ ዝኾነ እኮ ኣቕሪቡ እዩ እኮ ይበሃል ማለት እዩ። እዚ ጉዳይ እዚ፣ እዚ እቲ ነቢ ዓለይሂ ሰላቱ ወሰላም ዝነገሩና ክመጽእ እዩ ዝበልዎ መጽኡ ማለት እዩ። ከዛሊካ እንታይ ኣለና ማለት እዩ? ከዛሊካ ቀጢዐት ራሕም ክበዝሕ እዩ ኢሎም። ቀጢዐት ራሕም ከዓ ከምዚ ንሪኦ ዘለና ኣብዚ እዋን ኣኽዋኒ፣ ሓደ ሰብ ምስ ሓዉ ሰላም ደይበሃለሉ እዋን፣ በል ዓመታት ሰላም ደይበሃለሉ። ያ ኣላህ፣ ያዕኒ ክሳብ ክንዲ ምንታይ እቲ ልቢ ነቒጹ? ካብ ሓንቲ ከብዲ ድወፁ ክልተ ኣሕዋት እንታይ ይኾኑ ማለት እዮም? ይቆራረፁ። እዞም ሰባት እዚኣቶም እቲ ነቲ ሰላም ኣይብሎ፣ እቲ ነቲ ሰላም ኣይብሎ፣ ዓመታት ይጸንሑ። 5 6 ዓመት፣ ገሊኦም ኣለዉ እኳ 20 ዓመት ደይረኣዩ ኣሕዋት ኣለዉ ማለት እዮም። እንታይ ይእክቦም? ገለ እንዳእከለ መርዓ ነይሩ ወይ እንዳእከለ ሓዘን ነይሩ፣ ኣብኡ ይረኣኣዩ። ሽዑ ሰላም ክበሃሃሉ እንከለዉ፣ "ከመይ ኣለኻ? ከመይ ኣለኻ? ደሓን ዶ ኣለኻ?" ሽዑ እቲ ሰብ እቲ መዓስ ዲኹም ርኢኹሞ ነርኩም? "ውይ፣ ክንደይ ኣለኒ ደይረኣኽዎ፣ ክንደይ ኮይኑ፣ 20 ዓመት ኣለና ካብ ዘይሪኦ። ወዲ ኣቦኻ፣ ወዲ ኣዴኻ 20 ዓመት ኣይረኣኻዮን?" "እወ፣ እንታይ ኮይንኩም?" "ንእሽተይ ተተናኺፍና ነርና፣ ብኣኣ ጌርና፣ ኸላስ፣ ንሱ ኮሪ፣ ኣነ ኮሪ፣ ብኡ ጌርና ተጻሊእና፣ ተረሓሒቕና።" ላኢላሃ ኢላላህ። እዚ እንታይ እዩ ማለት እዩ? ሓደ ካብቲ ዓላማት ናይ የውም ኣልቅያማ ነቢ ዓለይሂ ሰላቱ ወሰላም ዝነገሩና ጉዳይ ማለት እዩ። ኣላህ ጀለ ወዓላ ኣብ ቁርኣን ክንደይ መጠንቀቕታ ኣውሪዱ ነዚ ጉዳይ እዚ፣ "ፈሀል ዓሰይቱም ኢን ተወለይቱም ኣን ቱፍሲዱ ፊል ኣርዲ ወቱቀጢዑ ኣርሓመኩም።" ያዕኒ ኡላኢከ ለዚነ ለዓነሁም ላህ ኢሉ ረቡና ስብሓነሁ ወተዓላ። እዚኣቶም፣ እዞም ሰባት እዚኣቶም ቀጢዐት ራሕም ዝገብሩ ዝኾኑ ሰባት፣ ስድርኦም ዝቆርፁ ዝኾኑ ሰባት፣ ስድርኦም ደይበፅሑ ዝኾኑ ሰባት፣ እዞም ሰባት እዚኣቶም ኣላህ ጀለ ወዓላ ኣብ ቁርኣን ናቱ መልዑን ዝበሎም፣ ካብቲ ራሕማ ናተይ እተሰጎጉ ሰባት እዮም ዝበሎም፣ እዚኣቶም ኮይኖም ማለት እዮም። ሊዛሊከ ከምቲ ነቢ ዓለይሂ ሰላቱ ወሰላም ዝበሉና፣ እዚ ክበዝሕ እዩ ዝበልዎ በዚሑ ንሀለ ብዓይንና ንሪኦ ኣለና ማለት እዩ። ቀጢዐት ራሕም፣ ያ ቃጢዐ ራሕም እተቂላህ፣ ኣንታ ቀጢዐት ራሕም ትገብር ረቢ ፍራሕ፣ ዓላማት ቅያማ እዩ መፂኡ ዘሎ። ከምዚ ትሪኦ ዘለኻ፣ ባዕልኻ ትሪኦ ዘለኻ፣ ባዕልኻ ትትግብሮ ዘለኻ፣ እዚ ሓደ ካብቲ ምልክታት ናይ የውም ኣልቅያማ እዩ። ካብኡ ምእንቲ ክትድሕን፣ ካብቲ ቅያማ ከይመፀትካ እንኮላ፣ ከየርከበትካ እንኮላ ምእንቲ፣ ካብቲ ዓዛብ ናይ ረቢ ስብሓነሁ ወተዓላ ምእንቲ ክትድሕን፣ ስድራኻ ብፃሕ፣ ናብ ስድራኻ ቅረብ። ከምዚ ገይሩኒ እንዲ፣ ከምዚ ገይሩኒ እንዲ ትበል፣ ኩሉ እዚ እንታይ ኣይኮነን ማለት እዩ? ምኽንያት ናይ ምንታይ ኣይኮነን? ቀጢዐት ራሕም ንኽትገብር፣ ሓቅኻ ንኽትወስድ ዝኽልክለካ ሰብ ወላ ሓንቲ የለን። ሓቅኻ ምውሳድ ማለት ግን እንታይ ማለት ኣይኮነን? ቀጢዐት ራሕም ምግባር ኣይኮነን። ከዛሊካ ካብቲ ነቢ ሰለላሁ ዐለይሂ ወሰለም ዝነገሩና ምስኡ ተሓወሰ እንታይ ኣሎ? ሱአል ጅዋር ኢሎም ነቢ ዐለይሂ ሰላቱ ወሰላም። ዓጂብ። እንታይ ማለት እዩ ሱአል ጅዋር? ጉርብትነት ይኸፍእ ኢሎም። ከመይ ማለት እዩ? ጎረቤትካሲ ኣዝያ ንዓኻ ጥራሕ ድገብር ይኸውን ማለት እዩ። ንስኻ ንዕኡ ተኣዝዮ፣ ንሱ ንዓኻ ይኣዝየካ። ላኢላሃ ኢላላህ። እዚ ካብቲ እንታይ እዩ ማለት እዩ? ካብቲ ዓላማት ናይ የውም ኣልቅያማ ነቢ ዐለይሂ ሰላቱ ወሰላም ድነገሩና ሓደ ንሱ እዩ ማለት እዩ። እንታይ ኢሎም ነቢ ዐለይሂ ሰላቱ ወሰላም? "ላ ተቁሙ ሰዓ ሓታ የዝሀሩ ኣልፉሕሽ" ኢሎም፣ "ወተፋሑሽ ወቀጢዐት ራሕም ወሱአል ሙጃወራ" ኢሎም ነቢ ዐለይሂ ሰላቱ ወሰላም። እንታይ እዚ ሱአል ሙጃወራ? እቲ ጎረቤትካሲ ከመይ ኢልካ ጎዳእካዮ ጥራሕ፣ ንዕኡ ኸ ከመይ ኢልካ እንታይ ኣይመጾን፣ ኼር ንኸይመጾ ማለት እዩ። እቲ ምጉዳእ ብብዙሕ ዓይነት ክኸውን ይኽእል ይሕዋተይ። ሓንሳብ ሓንሳብ ገለ እንድሕር ደኣ ኣብ ኣፍ ደጊኡ ሕማቕ ነገር ጓሓፍ እንድሕር ደኣ ትገድፈሉ ኾንካ፣ እንድሕር ደኣ ሕማቕ ትዛረቦ ኾንካ፣ ሰላም እንድሕር ደኣ ደይትብሎ ኾንካ፣ ሕማቕ ናቱ ትትምነይ እንድሕር ደኣ ኾንካ፣ ሓንሳብ ሓንሳብ ኣሎ ከምቲ ረቡና ስብሓነሁ ወተዓላ ኣብ ቁርኣን ድበለና፣ "ወየምነዑነ ኣልማዑን" ድበለ፣ ጎረቤትካ እንድሕር ደኣ ካባኻ ዝኾነ ነገር፣ ቀሊል ነገር፣ ኩሉ ሰብ ድጥቀመሉ ነገር፣ ማይ ሃበኒ ተኢሉካ ማይ ትህቦ፣ መርፍእ ሃበኒ መርፍእ፣ ድስቲ፣ ሸሓኒ፣ መቕድሕ፣ ገለ ከምዚታት ሃበኒ ኢሉካ እንድሕር ደኣ ደይትህቦ ኾንካ፣ ደይትጠቃቀም እንድሕር ደኣ ኾንካ ምስቲ ጉርብትነት፣ እንታይ ኢኻ ንስኻ ዘለኻ ማለት እዩ? እዚ ሱአል ጅዋር ይበሃል። ፈንጉርብትነት ንጎረቤትካ ምኽባር ካብቲ እንታይ እዩ ማለት እዩ? ካብቲ ኢማን ቢላሂ ስብሓነሁ ወተዓላ እዩ። ወሊዛሊከ ነቢ ዐለይሂ ሰላቱ ወሰላም እንታይ ኢሎም? "መን ካነ ዩእሚኑ ቢላሂ ወልየውም ልኣኽር" እንታይ ኢሎም? "ፈላ ዩእዚ ጃረሁ" ኢሎም። ነቲ ጃር ናቱሲ ኣይጉዳኣዮ ኢሎም ነቢ ዐለይሂ ሰላቱ ወሰላም። ነቲ ጃር ናቱ፣ ነቲ ጎረቤት ናቱ ኣይጉዳኣዮ ኢሎም ነቢ ሰለላሁ ዐለይሂ ወሰለም። ሊዛሊከ ኣሕዋተይ እንታይ እዩ ማለት እዩ? እዚ ካብቲ ነቢ ዐለይሂ ሰላቱ ወሰላም ድሓበሩና ዓላማት ናይ የውም ኣልቅያማ ክመጽእ እዩ ድበልዎ፣ እዚ እንታይ ማለት እዩ? ብዓይንና ንሪኦ ዘለና ኣብዚ እዋን እዚ እዩ ማለት እዩ። ብዓይንና ንሪኦ ዘለና ኣብዚ እዋን እዚ እዩ ማለት እዩ። ስለዚ ኣሕዋተይ፣ ኩሉ እዚ ንሪኦ ዘለና ዓላማታት እዚ እንታይ እዩ ማለት እዩ? እዛ ቅያማ እዚኣ ኣብ ኣፍ ደገ ከም ዘላ ዘረዲ እዩ። ኣብ ኣፍ ደገ ኣላ ማለት ድማ እንታይ ማለት እዩ? ናብ ነዊሕ ሕሳብ ኢና ንቐርብ ዘለና ማለት እዩ። ረቢ ስብሓንሁ ወተዓላ እቲ ሕሳብ ናትና ፎኪስ ይግበረልና፣ እቲ ዘንብታት ናትና ይغፍረልና። ኩሉ እዚ ምልክታት እዚ ኣላህ ጀለ ወዓላ ንዛ ኣኼራ እዚኣ እንታይ ኣይገበራን? በጊላ ፅባሕ ካላስ ኣኼራ ኮይኑ ከም ትመፅእ ኣይገበራን። እንታይ ደኣ ገይሩላ? ምልክታት ገይሩላ። እዚ ምልክታት እዚ ኩሉ እዚ እንታይ ማለት እዩ? ምእንቲ ክንጥንቀቐሉ፣ ምእንቲ ከይመፀ እንከሎ ናብቲ ንኣኼራ ዝኸውን ስንቂ ሒዝና ንኸደሉ ክንቅረብ ምእንቲ። ወሊዛሊካ ኣቡ ሁረይራ ረዲየላሁ ዐንሁ ኣርዳህ እንታይ ይብል ነይሩ? ክዛረብ እንከሎ፣ ኣነሲ ነዊሕ መገሻ እዩ ደለኒ ይብል ነይሩ። ንነዊሕ መገሻ እንታይ እዩ ዘድልዮ? ብዙሕ ስንቂ እዩ ዘድልዮ፣ ግን እቲ ስንቂ ናተይ ድማ ንውሕድ እዩ ይብል ነይሩ። መዓ ኣኑ እዞም ሰባት እዚኣቶም ምስ ነቢ ዓለይሂ ሰላቱ ወሰላም ነይሮም፣ ክንደይ ንዚ ዲን እዚ ኸዲሞም፣ ክንደይ ሰናይ ተግባር ገይሮም፣ ምስዚ ኩሉ እንታይ ይገብሩ ነይሮም ማለት እዮም? ይፈርሑ ነይሮም። እቲ ስንቂ ናቶም ናብ ኣኼራ ድወስዶምሲ ዘይኣክል ከይከውን ምእንቲ ይፈርሑ ነይሮም። ንሕና ኸ እንታይ ጌርና ኢና? እንታይ መቀራረቢ ኣለና? ናብዚ ኣኼራ እዚ ሒዝናዮ ንኸይድ። ውሑድ እሞኒ፣ ነዚ ውሑድ እዚ እንታይ ንግበሮ? ነፅፍፎ። ወላ ዘን ውሑዳት እዚኣተን ፅፉፋት ኮይነን ዘንቢ ደይበዝሖ እንድሕር ደኣ ኮይኑ እቲ ጉዳይ ኣብ ረቢ ስብሓንሁ ወተዓላ ጠቓሚ ክኾነና ስለ ዝኽእል እንታይ ንግበር? ንጓየ ናብዚ ጉዳይ እዚ። ከምቲ ረቡና ስብሓንሁ ወተዓላ ሳቢቁ ድበለና፣ ተጓየዩ ድበለና፣ ንጓየ ናብዚ ጉዳይ እዚ ንብል ማለት እዩ። ኣሕዋተይ፣ ድተረፈ ብዙሕ ኣሎ ብዛዕባ ምልክታት ናይ የውም ኣልቅያማ። እቲ ነቢ ዓለይሂ ሰላቱ ወሰላም ትነገሩና። ናይ ሎማዓንቲ ደርስና ኣብዚ ክንውድእ ኢና። ንሱ ግን ቀጻሊ እዩ ብኢዝኒላህ ስብሓንሁ ወተዓላ። ኣብቲ ድመጽእ ደርሲ ናትና ክሳብ ንራኸብ ንረቢ ስብሓንሁ ወተዓላ ንልምኖ ብሰላም ክራኸበና። وصلى الله وسلم وبارك على عبده ورسوله محمد. والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ ዕድመ ናይ ረቢ ስብሓንሁ ወተዓላ ነዛ ዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማኒ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመጸ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውም ኣልቅያማ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጽየን ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቕኑዕ መንገዲ እተው ድብል ጻውዒት የቕርበሉ።